ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ንሎም ሶኒ 3 መጋቢት ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣባላት መበል 37 ዙርያ ሃገራዊ ኣገልግሎት ተምሃሮ ኣብያተ ትምህርቲ ስነ ኪነት ተመሪቖም። ሚኒስትሪ ዕዮን ማሕበራዊ ድሕነትን ኣህጉራዊ መዓልቲ ደቂ ኣንስትዮ ጸንቢሉ። ኣብ ባረንቱ ኣብ ትምህርትን ጥዕናን ዘተኮረ ኣስተምህሮ ንተምሃሮ ተዋሂቡ። ኣሜሪካ ነፈርቲ ውግእ ዝጸዓነት ዓርሞሽሽ መርከብ ኲናት ናብ ሓውሲ ደሴት ኮርያ ከም ዝለኣኸት ተቓሊሑ። ብሪጣንያን ዩክሬንን ናይ ኣስታት 2.8 ቢልዮን ዶላር ልቓሕ ከም ዝተፈራረማ ተሓቢሩ። ፕሬዚደንት ፈረንሳ ኢማኑዌል ማክሮን ኣባል ሃገራት ኤውሮጳዊ ሕብረት ወተሃደራዊ ወጻኢታተን ከዕብያ ጸዊዑ። ዝርዝር ዜና። ኣብ መላእ ሃገር ኣብ ዝርከባ ሽዱሽተ ኣብያተ ትምህርቲ ስነ ኪነት ኣካዳሚያውን ሞያውን ትምህርቶም ድሕሪ ምዝዛሞም ምስ መበል 37 ዙርያ ናብ ሳዋ ዝወረዱ ተምሃሮ ናይ ሽዱሽተ ኣዋርሕ ወተሃደራውን ፖለቲካውን ስልጠና ዛዚሞም ንመመረቕታ በቒዖም ኣለዉ። ወኪል ኤሪና ሙሴ ኪዳነ ንዝለኣኾ ጸብጻብ ኣብርሃም ዓንደማርያም ከቕርቦ እዩ። ኣብ መበል 37 ዙርያ ሃገራዊ ኣገልግሎት ግቡእ ወተሃደራውን ፖለቲካውን ትምህርቲ ክቐስሙ ዝጸንሑ ተምሃሮ ስነ ኪነት ተመሪቖም። እዞም ኣብ መላእ ሃገር ካብ ዝርከባ ናይ ስነ ኪነት ኣብያተ ትምህርቲ ማለት ደቀምሓረ፣ ናቕፋ፣ ኣስመራ፣ ሓጋዝ፣ ማይ ሓባርን ሓላይን ድሕሪ ምምራቕ፣ ኣብ መበል 37 ዙርያ ሃገራዊ ኣገልግሎት ንሽዱሽተ ኣዋርሕ ወተሃደራውን ፖለቲካውን ስልጠና ክቐስሙ ዝጸንሑ መንእሰያት ትማሊ 2 መጋቢት እዮም ንመመረቕታ በቒዖም። ኣብቲ ኣዘዝቲ ማእከል ስልጠና ሓይልታት ምክልኻል ኤርትራ፣ ከምኡ እውን መምሃራንን ተምሃሮን ቤት ትምህርቲ ዋርሳይ ይከኣሎን ዕዱማት ኣጋይሽን ዝተረኽብሉ ስነ ስርዓት፣ ተመረቕቲ ብክልሰ ሓሳብን ግብርን ዝቐሰምዎ ስልትን ጥበብን ዘንጸባርቕ ወተሃደራዊ ምርኢት ኣቕሪቦም። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮመዳን ዑስማን ኣውልያይ ኣብ ዘስምዖ ቃል፣ መንግስትን ህዝብን ኤርትራ ኣብ መንእሰያት ዝገብርዎ ዘለዉ ወፍሪ፣ ነዛ ብረዚን መስዋእቲ ዝተረኽበትን ዝተዓቀበትን ሃገር ንምብልጻግ ካብ ዘለዎም ራእይ ዝነቅል ምዃኑ ብምጥቃስ፣ ተመረቕቲ ኣብ ዝምደብሉ ዓውደ ስራሕ ትጉሃትን ውፉያትን ክኾኑ ተላብዩ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ብወገኑ፣ ተመረቕቲ ግቡእ ወተሃደራዊ ታዕሊም፣ ፖለቲካዊ ትምህርቲ፣ ስነ ምግባር፣ ማእቶትን ኣካላዊ ህንጸትን፣ ከምኡውን ዝተፈላለየ ሰሚናራት ዘጠቓለለ ስልጠና ከም ዝቐሰሙ ብምጥቃስ፣ ኣብ ዝዋፈሩሉ ናይ ስራሕ ዓለም ትጽቢት ሃገርን ህዝብን ዝምልስ ውጽኢት ከመዝግቡ ልዑል ተስፋ ከም ዘለዎ ገሊጹ። ተመረቕቲ ነቲ ዕለት ዘንጸባርቕ ባህላውን ስነ ጥበባውን መሰናድኦታት ብምቕራብ፣ ሕድሪ ሰማእታት ተቐቢሎም ንህዝቦምን ሃገሮምን ብተወፋይነት ንምግልጋል ዘለዎም ቅሩብነት ብቃለ ማሕላ ኣረጋጊጾም። ኣብ መወዳእታ፣ ብመልክዕ ውድድር ኣብ ዝተኻየደ ንጥፈታት ብውልቅን ብደረጃ ኣሃዱን ንዝተዓወቱ ሽልማት ተዓዲሉ። ሚኒስትሪ ዕዮን ማሕበራዊ ድሕነትን ብምኽንያት ኣህጉራዊ መዓልቲ ደቂ ኣንስትዮ ኣብ ትሕቲ እቲ ሚኒስትሪ ዝጥርነፋ ሃገራውያን ማሕበራት ዝሳተፍኦ ጽምብል ኣካይዱ። ወኪል ኤሪና ዳንኤል ወልዱ ዘዳለዎ ጸብጻብ ኣሎ፣ እልልታ ሃብተማርያም ከተቕርቦ እያ። ሚኒስትሪ ዕዮን ማሕበራዊ ድሕነትን ኣግኣዞ ደቂ ኣንስትዮ ንልምዓት ብዝብል ቴማ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብ1 መጋቢት ኣብ ኣስመራ ጽምብል ኣካይዱ። ኣብቲ ኣብ ትሕቲ እቲ ሚኒስትሪ ዝጥርነፋ ሃገራውያን ማሕበራት ስንኩላን ዝተሳተፎ ኣጋጣሚ፣ ስንኩላን ደቂ ኣንስትዮ ንዘጋጥመን ብድሆታት መኪተን ብኸመይ መነባብሮአን ከም ዝመርሓ፣ ዝወስድኦ ኣተባባዒ ስጉምትታትን ውጽኢቱን፣ ብሓፈሻ ድማ ንጻዕርን ሓይልን ደቂ ኣንስትዮ ዘንጸባርቕ ስነ ጥበባዊ መሰናድኦ፣ ከምኡ እውን ብደቂ ኣንስትዮ ኣባላት ሃገራውያን ማሕበራት ዓይነ ስውራንን ጽሙማንን ዝተዳለወ ኢደ ጥበባዊ ስራሓት ቀሪቡ። ኣደ መንበር ሃማደኤ ኣብቲ ሚኒስትሪ ወይዘሪት ሊድያ ተኪያ ኣብ ዘስምዓቶ ቃል፣ ኣብ ኤርትራ መሰልን ማዕርነትን ደቂ ኣንስትዮ ህያብ ዘይኮነ፣ ብመሪር ቃልስን መስዋእትን ዝተረጋገጸ፣ ብምኽባር ልኡላውነት ዝተኾልዐ፣ ብንጡፍ ተሳትፎ ኣብ ህንጸት ሃገር ድማ እናሻዕ ዝደምቕ ዘሎ ምዃኑ ብምግላጽ፣ ንብድሆታት ናብ ዕድላት ንዝቐይራ ዘለዋ ደቂ ኣንስትዮ ሞጊሳ። ከም ኣካል ናይቲ መደብ ኣብ ትሕቲ ጽላል ሚኒስትሪ ዕዮን ማሕበራዊ ድሕነትን ንዝነጥፋ ሃገራውያን ማሕበራት ማለት ሃገራዊ ማሕበር ሓርበኛታት ስንኩላን ኲናት፣ ሃገራዊ ማሕበር ዓይነ ስውራን፣ ሃገራዊ ማሕበር ጽሙማን፣ ከምኡውን ሃገራዊ ማሕበር ኣእምሮኣውን ምዕባለኣውን ስንክልና ናይ ምልላይ መደብ ክቐርብ ከሎ፣ ዕዉታት ስንኩላን ደቂ ኣንስትዮ ተመክሮአን ኣካፊለን። ኣብቲ ኣጋጣሚ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ፣ ወከልቲ ትካላት ውድብ ሕቡራት ሃገራት ኣብ ኤርትራን ዕድመ ዝተገብረሎም ኣጋይሽን ተረኺቦም ነይሮም። እዚ ከምዚ ኢሉ እንከሎ፣ ኣባላት ሃማደኤ ጨንፈር ሚኒስትሪ ዕዮን ማሕበራዊ ድሕነትን ብ28 ለካቲት ኣብ ቤት ትምህርቲ ኣብርሃ ባህታ ፈልሲ ናይ ምትካል መደብ ከሰላስላ ከለዋ፣ ሚኒስተር ልኡል ገብረኣብ ድማ ኣብ ተራ ኤርትራውያን ደቂ ኣንስትዮ ኣብ ሃገራዊ ቃልሲ ኣመልኪታ ሰሚናር ኣካይዳ። ፈንቅል ቅኑዕ ሕርያ ብዝብል ቴማ ካብ 7 ክሳዕ 9 ለካቲት ዝተኻየደ ዝኽሪ መበል 35 ዓመት ስርሒት ፈንቅል ብኣወዳድብኡ ኮነ ስነ ጥበባዊ ትሕዝትኡ ዝምስገን ምንባሩ ተገምጊሙ። ኣወሃሃዲ ሽማግለ በዓላት ዞባ ሰሜናዊ ቀይሕ ባሕሪ ብ27 ለካቲት ምስተን ነቲ በዓል ንምድማቕ ዝቖማ 13 ኮሚቴታት ኣብ ዝገበሮ ርክብ፣ ሓደ ሓደ ሃጓፋት ገዲፍካ እተን ኮሚቴታት ንዝተዋህበን ዕማማት ብግቡእ ብምስልሳለን እቲ ዝኽሪ ብምዕሩግ ኣገባብ ክጽምበል ከም ዝተኻእለ በሪሁ። ኮሚቴታት ንዝነበረ ብልጫታትን ሕጽረታትን ዝምልከት ሰፊሕን ዝርዝራውን መብርሂ ድሕሪ ምቕራብ፣ ምስ ሕጽረት ባጀት ዝረአ ጸገማት ብኣጋ ዝእለየሉ ኩነታት ክፍጠር ተላብየን። እቲ ጽምብል ልዑል ቁጽሪ ነጋድያን፣ ብፍላይ ድማ ካብ ወጻኢ ዝመጹ ኤርትራውያን ዝተራእየሉ ብምንባሩ፣ ኣብ ቀረብ ሆቴላት ሕጽረት ከም ዝተራእየ ብምጥቃስ፣ ኣብ መጻኢ ንቁጽሪ ነጋድያን ዝመጣጠን ኣቕርቦት ክዋደድ ኣዘኻኺረን። ኣብ መወዳእታ ተሳተፍቲ ኣብቲ ጽምብል ዝካየደሉን ባዛራት ዝድኮነሉ ቦታታትን ተንቀሳቓሲ ዓይኒ ምድሪ ክዋደድ፣ ኣብ ከባቢ ጉርጉስምን ሓምላይ ደሴትን ዝውደቡ ናይ ምዝንጋዕን ምስትምቓር ጸጋታትን መደባት ድማ ንጽሬት ገማግም ባሕሪ ኣብ ግምት ዘእተዉ ክኾኑን ዝብልን ካልእ ርእይቶታትን ለበዋታትን ኣቕሪቦም። ኣመሓዳሪት ዞባ ወይዘሮ ኣስመረት ኣብርሃ ኣብ ዘስማዓቶ መዛዘሚ ቃል፣ ንኹለን ኮሚቴታት ከምኡውን ዝተፈላለያ ትካላት መንግስቲ ስለቲ ዘርኣዮ ተሳትፎን ውህደትን ድሕሪ ምምስጋን፣ ዝኽሪ ስርሒት ፈንቅል ብቁጽሪ ነጋድያኑ ዳርጋ ርእሲ ኩለን በዓላት ምዃኑ ብምጥቃስ፣ ንዝተራእየ ሃጓፋት ኣሪምካ ብዝሓየለ መልክዑ ንምብዓሉ ብኣጋ እኹል ምድላዋት ክግበር ኣዘኻኺራ። ኣብ መወዳእታ ኣበርክቶ ንዝገበራ ትካላት ወረቐት ምስክር ተዓዲሉ። ሃማደኤ ዞባ ጋሽ ባርካ ንቕሓት ደቂ ኣንስትዮ ኣብ ትምህርትን ጥዕናን ንምዕባይ ዝሕግዝ ኣስተምህሮ ካብ 26 ክሳዕ 28 ለካቲት ኣብ ኣብያተ ትምህርቲ ንኡስ ዞባ ባረንቱ ሂቡ። እቲ መደብ ብምውህሃድ ኣብያተ ጽሕፈት ሃማደኤ ኣብ ንኡስ ዞባን ዞባን ዝተወደበ ምዃኑ ዝሓበረት ሓላፊት ማሕበር ኣብ ንኡስ ዞባ ባረንቱ ወይዘሮ ኣለም ሃይለ ሚካኤል፣ ሞያዊ ተመክሮኦም ንዘካፈሉ መምህራንን ክኢላታት ጥዕናን ምስጋና ኣቕሪባ። ሓላፊት ጨንፈር ሃማደኤ ዞባ ጋሽ ባርካ ወይዘሮ ይሕደጋ ዮሃንስ ብወገና፣ እቲ መደብ መቐጸልታ ናይቲ ዓቕሚ ደቂ ኣንስትዮ ኣብ ኩሉ ዓውድታት ንምብራኽን ተወዳዳርነተን ክብ ንምባልን ዝውደብ መደባት ከም ዝኾነ ብምግላጽ፣ ምምሃር ጓል ኣንስተይቲ ምምሃር ሕብረተሰብ ስለ ዝኾነ ተራ መሻርኽቲ ኣካላት ክዓዝዝ ኣተሓሳሲባ። ተሳተፍቲ ኣብ መወዳእታ ብቕዓት መምህራን ዘሐይል ስልጠናታት ክውደብ፣ ምሕያል ደቂ ኣንስትዮ ኣብ ስፖርት ንምዕባይ ባይታ ክፍጠር፣ ከምኡ መደብ ልግሲ ደም ኣብ ኣብያተ ትምህርቲ ብዝሓየለ ክስርሓሉ ዝብል ርእይቶታት ኣቕሪቦም። ኣብ ዞባ ዓንሰባ ንኡስ ዞባታት ሃበሮ፣ ኣስማጥን ከረንን ቅነ ተምሃሮ ተኻይዱ። ካብ 20 ክሳዕ 24 ለካቲት ኣብቲ ንኡስ ዞባ፣ ኣብ ንኡስ ዞባ ሃበሮ ኣብ ዝተኻየደ ልዕሊ 800 ተምሃሮ ዝተሳተፎ ውድድራት ስፖርትን ባህልን ካብ ናይ ዝሓለፈ ዓመት ዝለዓለ ናይ ምውድዳር መንፈስ ከም ዝተንጸባረቐሉ ኣካየድቱ ገሊጾም። ኣብ መወዳእታ ኣብቲ ብመልክዕ ውድድር ዝተሰላሰለ መደባት ጸብለል ዝበላ ኣብያተ ትምህርትን ተምሃሮን ተሸሊሞም። ኣብ ንኡስ ዞባ ኣስማጥ ካብ 21 ክሳዕ 23 ለካቲት ኣብ ዝተኻየደ ስፖርታውን ስነ ጥበባውን መሰናድኦታት ዘጠቓለለ ተመሳሳሊ ቅነ ኣመሓዳሪት ቤት ትምህርቲ ቦርዲን ብድምር ጎብለል ኮይና ተሸሊማ። ኣብ ከተማ ከረን እውን ብሉጽ ውጽኢት ካብ ብቑዓት ተምሃሮ ብዝብል ቴማ ዝተኻየደ ውድድራት ብ26 ለካቲት ተዛዚሙ። ናይ ሎሚ ዓመት ቅነ ምስ ናይ ዝሓለፈ ዓመት ክነጻጸር እንከሎ ብተሳትፎን ትሕዝቶን ፍሉይ ምንባሩ ተሓቢሩ። እቲ ውድድራት ዝተፈላለየ ዓይነታት ስፖርት፣ ባህልን ስነ ጥበብን ከምኡውን ምህዞን ሰንዓን ሓፈሻዊ ፍልጠትን ካልእን ዝሓቖፈ እዩ ነይሩ። ነበርቲ ሃይኮታ ኣብ ከባቢኦም ኣብ ዝካየድ ዘሎ ልምዓታዊ መደባት ንዝተዋፈሩ ኣባላት ሓይልታት ምክልኻል ናይ ምዝንጋዕን እንግዶትን መደብ ብምድላው ኣተባቢዖም። ኣብዚ ነቶም ኣብ መስመር ሃይኮታ ተሰነይ ብውሕጅ ዝተበላሸወ ድንድል ኣብ ምጽጋን ዝተዋፈሩ ኣባላት ክፍለ ሰራዊት 40 ዝተወደበ መደብ ኣካያዲ ስራሕ ምምሕዳር ንኡስ ዞባ ሃይኮታ ኣቶ ሱሌማን ማሕሙድ ነበርቲ ሃይኮታ ንዝወሰድዎ ተበግሶ ብምምጓስ ኣብ ልምዓት ንዝተዋፈሩ ኣባላት ሰራዊት ምትብባዕ ብኹሉ ክሰዓብ ከም ዝግባእ ገሊጹ። ሓላፊ ኣሃዱ ቁጠባዊ ልምዓት ኣቶ ሄኖክ ጸጋይ ብወገኑ፣ እቲ ናይ ጽገና ስራሕ ኣብተን ተመሳሳሊ ጸገም ዘለወን ካልኦት ድንድላት ከም ዝቕጽል ዘለዎ ተስፋ ብምጥቃስ፣ ኣብቲ ስራሕ ተዋፊሮም ንዘለዉ ኣባላት ሓይልታት ምክልኻል ምስጋና ኣቕሪቡ። ብህዝቢ ዝግበረሎም ምትብባዕ ዝያዳ ሞራል ከም ዘስንቖም ዝሓበሩ ኣባላት ሰራዊት ብግዲኦም፣ ህዝብን መንግስትን ንዘሰከሞም ሓላፍነት ብብቕዓት ንምትግባር ብተወፋይነት ከም ዝሰርሑ ኣረጋጊጾም። ኣብ ንኡስ ዞባ ኣዶብሓ ምምሕዳራት ከባቢ ኣዶብሓ ንኡሽ፣ ረባዕ ለዓል፣ ገማዕን ዔላባቡን ምርጫ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። ኣመሓደርቲ ንኡስ ዞባ ኣቶ መሓመድ ዑመር ድራር፣ እቲ ምርጫ ኣብ ኩለን ምምሕዳራት ከባቢ ክካየድ እኳ እንተነበሮ፣ ኣብ ምምሕዳራት ከባቢ ዓሬርብን ሃገርን ግና ብሰንኪ ሰበኽ ሳግማዊ መነባብሮ ናብ ወርሒ ነሓሰ ከም ዝተሰጋገረ ኣብሪሁ። ኣብ ኣርባዕተ ምምሕዳራት ከባቢ ብዝተኻየደ መስርሕ ምርጫ ብጠቕላላ ሽዱሽተ ደቂ ኣንስትዮ ዝርከብዎም 20 ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ተመሪጾም ኣለዉ። እቶም ዝተመርጹ ሓደስቲ ኣመሓደርትን ኣካየድቲ ስራሕን ህዝቢ ንዘንበረሎም እምነትን ረዚን ሓላፍነትን ብስራሕን ልምዓትን ንምርግጋጽ ኣበርቲዖም ከም ዝሰርሑ ኣረጋጊጾም። ንኡስ ዞባ ኣዶብሓ ኣብ ሽዱሽተ ምምሕዳራት ከባብን 18 ዓድታትን ልዕሊ 14,000 ህዝቢ ይነብሮ። መበል 17 ዙር ሩዋንዳ 2025 ብውጽኢት ሻድሻይ መድረኽ ክዛዘም ከም ዝተወሰነ ኣካየድቲ ናይቲ ውድድር ኣፍሊጦም። ንሳቶም ነዚ ውሳኔ ዝወሰዱ ትማሊ ክካየድ ዝነበሮ ሻውዓይን ናይ መወዳእታ መድረኽ ናይቲ ውድድር ብሰንኪ ዝናብ፣ ጭቃን ብርቱዕ ንፋስን ዝዓብለሎ ሕማቕ ኩነታት ኣየር ኣብ መንጎ ክቋረጽ ስለ ዝተወሰነ ምዃኑ ብወግዒ ገሊጾም። በዚ ምኽንያት ድማ ኣባል ክለብ ቶታል ኤነርጂስ ፋቢያን ዶቢ ንብጫ ማልያ ክዕወተላ እንከሎ፣ ነቲ ውድድር ንኻልኣይ ግዜ ክዕወተሉ ዓቢ ተስፋ ዝነበሮ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ብ6 ካሊእ ጥራይ ተበሊጹ ካልኣይ ተርታ ብምሓዝ ውድድሩ ዛዚሙ። ብደረጃ ጋንታ ድማ ሃገራዊት ጋንታ ኤርትራ ብጀርመናዊት ክለብ ባይክ ኤድ ተኸቲላ ካልኣይ ደረጃ ሒዛ። ኣብዚ ካብ 24 ለካቲት ጀመረ ውድድር ኣባላት ሃገራዊት ጋንታ ኤርትራ ሄኖክ ሙሉብርሃን ኣብ ቀዳማይ መድረኽ፣ ናሆም ዘርኣይ ድማ ኣብ ሻድሻይ መድረኽ ቀዳሞት ከም ዝወጹ ዝፍለጥ እዩ። ኣብ ናይ ሎሚ ዓመት መበል 17 ዙር ሩዋንዳ ብጠቕላላ 14 ጋንታታት ከም ዝተሳተፋ ወግዓዊ መርበብ ናይቲ ውድድር ይሕብር። ዜናታት ውሽጢ ሃገር ኣብዚ ተፈጺሙ፣ ንዜናታት ወጻኢ ኢና ክንምለስ። ምሳና ጽንሑ። ኣሜሪካ ነፈርቲ ውግእ ዝጸዓነት ዓርሞሽሽ መርከብ ኲናት ናብ ሓውሲ ደሴት ኮርያ ከም ዝለኣኸት ይቃላሕ ኣሎ። እታ መርከብ ትማሊ 2 መጋቢት ኣብ ከተማ ቡሳን ከም ዝኣተወት ሓይሊ ባሕሪ ደቡብ ኮርያ ኣፍሊጡ። ዕላማ ናይዚ ተልእኾ ኣብ መንጎ ኣሜሪካን ደቡብ ኮርያን እናዓበየ ይኸይድ ዘሎ ወተሃደራዊ ምትሕብባር ንምዕዛዝ፣ ከምኡውን ካብ ሰሜን ኮርያ ክመጽእ ንዝኽእል ስግኣት ንምምካት ዘሎ ናይ ሓባር ዓቕሚ ንምጉልባት ከም ዝኾነ ሰብ መዚ ሓይሊ ባሕሪ ደቡብ ኮርያ ሓቢሮም። እዚ ወተሃደራዊ ተልእኾ ንቅልውላው ሓውሲ ደሴት ኮርያ መሊሱ ከጋድዶ ከም ዝኽእል ምስ ምዕባለታት እቲ ከባቢ ቅርበት ዘለዎም ተንተንቲ ይእምቱ። ሰሜን ኮርያ ኣብ መወዳእታ ዝሓለፈ ሰሙን ስትራቴጂያዊ ክትብል ናይ ዝገለጸቶ ክሩዝ ሚሳይል ፈተነ ከም ዘካየደት ዝዝከር እዩ። ሰሜን ኮርያ ብኣሜሪካን መሻርኽቲ ሃገራትን ኣብ ልዕሊኣ ዝካየድ ወተሃደራዊ ምትኹታኽ እናዛየደ ከም ዝመጸ እያ እትወቅስ። ብሪጣንያን ዩክሬንን ናይ ኣስታት 2.84 ቢልዮን ዶላር ልቓሕ ከም ዝተፈራረማ ተቓሊሑ። ፕሬዚደንት ዩክሬን ቮሎዲሚር ዜሌንስኪ ድሕሪ ናይ ኣሜሪካ ዑደቱ ብቐጥታ ናብ ብሪጣንያ ብምምራሕ ምስ ቀዳማይ ሚኒስተር ኬር ስታርመር ኣብ ከተማ ሎንደን ኣብ ዘካየድዎ ርክብ እዩ ኣብቲ ስምምዕ ተበጺሑ። እዚ ሓድሽ ልቓሕ ዓቕሚ ምክልኻል ዩክሬን ንምድንፋዕ ዝዓለመ ከም ዝኾነ ቀዳማይ ሚኒስተር ብሪጣንያ ኬር ስታርመር ኣብቲ ርክብ ሓቢሩ። ብዘይካዚ ሃገሩ ንዩክሬን ብጽኑዕ ከም ትድግፋን ነባሪ ሰላም ንምምጻእ ዝሕግዝ መንገዲ ንምድላይ ኩሉ ጻዕሪ ከም እትገብርን ቀዳማይ ሚኒስተር ብሪጣንያ ብተወሳኺ ገሊጹ። እቲ ልቓሕ ሃገራት ምዕራብ ኣደስኪለንኦ ካብ ዘለዋ ልዕሊ 300 ቢልዮን ዶላር ገንዘብ ሩስያ ክኽፈል ከም ዝኾነ እዩ ዝሕበር ዘሎ። ሩስያ ነዚ ዝምታ ክትብል ዝጠቐሰቶ ዘይሕጋዊ ተግባር ተሪር መልሰ ግብሪ ከም እትህበሉ እያ ኣጠንቂቓ ዘላ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ካናዳ ጃስቲን ትሩዶ ትማሊ 2 መጋቢት ኣብ ከተማ ሎንደን ምስ መራሕቲ ሃገራት ኤውሮጳ ውጥን ሰላም ዩክሬን ንምስጓም ዝዓለመ ዋዕላ ምክልኻል ኣካይዶም። ኣብቲ ውጥን ዝተሳተፉ መራሕቲ ኣብ ዩክሬን ነባሪ ሰላም ንምርግጋጽ ኣርባዕተ ነጥብታት ኣብ ዘለዎ ውጥን ከም ዝተሰማምዑ ተገሊጹ። እቲ ውጥን ንዩክሬን ዝወሃብ ወተሃደራዊ ደገፍ ምቕጻልን ኣብ ልዕሊ ሩስያ ዝካየድ ቁጠባዊ ጸቕጢ ምዝያድን ዝግበር ስምምዕ ሰላም ንልኡላውነትን ድሕነትን ዩክሬን ዘውሕስ ምዃኑ ምርግጋጽ፣ ዝካየድ ዝርርብ ንዩክሬን ዘሳትፍ ክኸውን፣ ከምኡውን ስምምዕ ሰላም ምስ ዝብጻሕ ኣብ መጻኢ ብሩስያ ክመጽእ ንዝኽእል ስግኣት ምዕጋት ዝብል እዩ። እቶም መራሕቲ ነቲ ጉዳይ ብዝምልከት ዝመጽእ 6 መጋቢት ዳግማይ ክራኸቡ ከም ዝተሰማምዑ ተገሊጹ ኣሎ። ኣባል ሃገራት ኤውሮጳዊ ሕብረት ወተሃደራዊ ወጻኢታተን ናብ 3 ክሳዕ 3.5 ሚእታዊት ካብ ጃምላ ሃገራዊ እቶተን ከዕብያ ፕሬዚደንት ፈረንሳ ኢማኑኤል ማክሮን ብ2 መጋቢት ተሓቲማ ምስ ዝወጸት ጋዜጣ ላ ፊጋሮ ኣብ ዝገበሮ ቃለ መሕትት ገሊጹ። ፕሬዚደንት ማክሮን ኣብ ዝሃቦ መግለጺ፣ ኣባል ሃገራት ጸጥተአን ንምውሓስን ድሕነት ኤውሮጳ ንምርግጋጽን ኣብ ኣሜሪካ ዘለወን ጽጋዕተኝነት ብምንካይ ኣብ ጽላት ምክልኻል ብዙሕ ወፍሪ ክገብራ ኣተሓሳሲቡ። ኣህጉር ኤውሮጳ ናይ ገዛእ ርእሱ ወተሃደራዊ ዓቕሚ ከማዕብል ኣብ ሓያሎ ኣባላት ጻውዒት ከቕርብ ምጽንሑ ጸብጻባት ይጠቕሱ። ብሪጣንያ ኣብ 2027 ወተሃደራዊ ወጻኢታታ ናብ 2.5 ሚእታዊት ካብ ጃምላ ሃገራዊ እቶታ ክብ ከተብሎ ከም ዝወሰነት ኣብ ዝሓለፈ መዓልታት ምግላጻ ዝዝከር እዩ። ጽላት ምክልኻል ኤውሮጳ ብዘይ ደገፍ ኣሜሪካ ብቕዓት ከም ዘይብሉ ሓያሎ ወገናት ክገልጹ ጸኒሖም እዮም። ኣሜሪካ ረብሓታታ ኣብ ኤውሮጳ ንምስማር ነቲ ኣህጉር ኣድላይ ወተሃደራዊ ደገፍ ክትገብረሉ ምጽንሓ ዝፍለጥ እዩ። ኣብ ኤውሮጳ ብርክት ዝበላ ማዓስከራት ደኪና ዘላ ኣሜሪካ ኣብቲ ኣህጉር ኣስታት 100,000 ወተሃደራት ኣዋፊራ ከም ዘላ እዩ ዝግለጽ። ኣብ ቦሊቪያ ብዘጋጠመ ሓደጋ ምግጫው ክልተ ኣውቶቡሳት ብውሕዱ 37 ሰባት ከም ዝሞቱ ሰብ መዚ ፖሊስ እታ ሃገር ሓቢሮም። በቲ ሓደጋ ልዕሊ 39 ካልኦት ከም ዝቖሰሉ ዝሓበሩ ናይ ቀረባ ተዓዘብቲ ኣብ ልዕሊ ንብረት ከቢድ ክሳራ ከም ዝወረደ ኣረዲኦም። ጠንቂ እቲ ሓደጋ ንምንጻር መርመራ ይካየድ ከም ዘሎ ሰብ መዚ ቦሊቪያ ሓቢሮም። ዝሓለፈ ወርሒ ለካቲት እውን ኣብታ ሃገር ብዘጋጠመ ሓደጋ ምግምጣል ኣውቶቡስ ብውሕዱ 31 ሰባት ከም ዝሞቱ ዝዝከር እዩ። ኣብ ቦሊቪያ ብሰንኪ ምጥሓስ ሕግታት ትራፊክ፣ ጸገም ትሕተ ቅርጺ ጽርግያን ካልእን ብዘጋጥም ተደጋጋሚ ሓደጋታት ኣብ ሰብን ንብረትን ከቢድ ክሳራ ከም ዝወርድ ጸብጻባት ይጠቕሱ። እስራኤል ትማሊ 2 መጋቢት ናብ ወሽመጥ ቃዛ ክኣቱ ንዝጸንሐ ሰብኣዊ ረድኤት ከም ዝዓገተቶ ተቓሊሑ። እታ ሃገር ነቲ ስጉምቲ ዝወሰደት ምንቅስቓስ ሓማስ ቀዳማይ ገጽ ስምምዕ ምቁራጽ ተኹሲ ክናዋሕ ንዝቐረበ እማመ ከም ዝነጸጎ ብምሕባር እያ። ሓማስ ሰራዊት እስራኤል ካብ ወሽመጥ ቃዛ ክወጽእ ዝጠልብ ካልኣይ ገጽ ስምምዕ ምቁራጽ ተኹሲ ክትግበር ብምጽዋዕ እዩ ነቲ እስራኤል ዘቕረበቶ እማመ ነጺግዎ። እስራኤል ግና ኩሎም ጅሆታት ከይወጹ ናብ ካልኣይ ገጽ ክትሰግር ከም ዘይኮነት እያ ሓቢራ ዘላ። በዚ ድማ ኣብ መንጎ ክልቲኦም ወገናት ፍልልያት ተፈጢሩ ብምህላው ቅልውላው ወሽመጥ ቃዛ መሊሱ ከይከርር ተሰጊኡ ኣሎ። ምንቅስቓስ ሓማስ መንጎኛታት ናይቲ ስምምዕ ዝኾና ግብጽን ቀጠር ኣብዚ ተፈጢሩ ዘሎ ሓድሽ ምዕባለታት ኢደን ክመልሳ ጸዊዑ ኣሎ። እስራኤልን ሓማስን ኣብ መፋርቕ ወርሒ ጥሪ 2025 ስምምዕ ምቁራጽ ተኹሲ ድሕሪ ምትግባሮም ንሽዱሽተ ዙርያታት ዝቐጸለ ምልውዋጥ ጅሆታትን እሱራትን ከም ዘካየዱ ጸብጻባት የረድኡ። ኤውሮጳዊ ሕብረት ምስ ኣሜሪካ ክፍጠር ዝኽእል ንግዳዊ ዘይምቅዳው ብዘተ ንምዕራፍ ቅሩብ ምዃኑ ኣፍሊጡ። እዚ ዝግለጽ ዘሎ ምምሕዳር ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ ፍርያት እታው ኤውሮጳዊ ሕብረት ናይ 25 ሚእታዊት ተወሳኺ ቀረጽ ከም ዝውስን ድሕሪ ምሕባር እዩ። እቲ ስጉምቲ ንክልቲኦም ወገናት ብኣሉታ ከም ዝጸሉ ዝጠቐሰ እቲ ሕብረት ኣብ ተግባር ከይውዕል ክጽውዕ ጸኒሑ እዩ። ኣብ መንጎ ክልቲኦም ወገናት ንግዳዊ ዘይምትዕርራይ ተፈጢሩ ከም ዘሎ ዝገለጸ ፕሬዚደንት ትራምፕ ግና እቲ ውጥን ክትግበር ምዃኑ ክሕብር ጸኒሑ ኣሎ። ኤውሮጳዊ ሕብረት እቲ መደብ ተግባራዊ እንተኾይኑ ተመጣጣኒ መልሰ ግብሪ ከም እትህብ ክገልጽ ጸኒሑ እዩ። ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ እታው ፍርያት ህዝባዊት ሪፓብሊክ ቻይና ናይ 10 ሚእታዊት ተወሳኺ ቀረጽ ድሕሪ ምውሳኑ ቻይና ምላሽ ከም እትህበሉ ኣብ እዋኑ ገሊጻ እያ። ልዑል መጠን ቀረጽን እገዳታትን ዝርከቦ ንግዳዊ ማሕንቆታት ጠንቂ ቁጠባዊ ምንቁልቋል ክኾኑ ምጽንሖም ክኢላታት ናይቲ ዓውዲ ይጠቕሱ። ፕሬዚደንት ሩስያ ቭላድሚር ፑቲን ሃገሩ ንቤላሩስ ጸጥታዊ ውሕስነት ክትህብ ዘኽእል ውዕል ብምኽታሙ ኣጽዲቑ። እቲ ውዕል ቤላሩስ ክመጻ ንዝኽእል ወተሃደራውን ጸጥታውን ተጻብኦታት ኣጽዋር ሩስያ ተጠቒማ ክትከላኸሎ ዘፍቅድ እዩ። ከም ኣካል እቲ ስምምዕ ሩስያ ልዕሊ ፍጥነት ድምጺ ዝውንጨፍ ኦርሺኔክ ዝተሰመየ ናይ ማእከላይ ርሕቀት ባሊስቲክ ሚሳይል ኣብ መሬት ቤላሩስ ክትተክል እያ። እዚ ኣብ ካልኣይ ፍርቂ 2025 ዝዋደድ ዘመናዊ ሚሳይል ዕላምኡ ናይ ምውቃዕ ብቕዓቱ ልዑል ምዃኑ ኣዘዝቲ ሰራዊት ሩስያ ኣብ እዋኑ ሓቢሮም እዮም። ሩስያ ኣቐዲማ ኣብ መሬት ቤላሩስ ኑክሌሳዊ ኣጽዋር ከም ዘዋደደት ጸብጻባት ይጠቕሱ። ክልቲአን ሃገራት ሓንቲአን ምስ እትጥቃዕ ሓባራዊ ምላሽ ክህባሉ ዘኽእለን ጸጥታዊ ውዕል ኣብ መወዳእታ 2024 ከም ዝተፈራረማ ኣይርሳዕን። ጸጥታ ምብራቕ ኤውሮጳ ድሕሪ ምውላዕ ኲናት ዩክሬን ብምንቁልቋሉ ሃገራት ዞባ ድሕነተን ንምውሓስ ወተሃደራዊ ዓቕመን ከደልድላ ጸኒሐን ኣለዋ። ህዝባዊት ሪፓብሊክ ቻይና ብደረጃ ዓለም ዝቐልጠፈት ባቡር ምድሪ ንፈተነ ኣብቂዓ። እዛ CR 450 ዝተሰምየት ብዓይነታ ናይ ፈለማ ዝኾነት ተሽከርካሪት ኣብ ሰዓት ክሳዕ 450 ኪሎ ሜተር ክትጓዓዝን ዘመናዊ ቴክኖሎጂ ዝዓጠቐትን ምዃና ተገሊጹ። ሰብ መዚ መጓዓዝያ ምድሪ ቻይና እዛ ባቡር ኣብ ዝመጽእ 2 ዓመታት ስሩዕ ኣገልግሎት ከም ትጅምር ብምጥቃስ ኣብቲ ጽላት እወታዊ ኣበርክቶ ከም ዝህልዋ ሓቢሮም። ነዛ ዘመናዊት ባቡር ንምምዕባል ብውሕዱ 3 ዓመታት ከም ዝወሰደ እዩ ዝጥቀስ። ህዝባዊት ሪፓብሊክ ቻይና ኣብ ምምዕባል መጓዓዝያ ምድሪ፣ ባሕርን ኣየርን እወታዊ ገስጋስ ካብ ዘመዝግባ ዘለዋ ሃገራት ምዃና ዝፍለጥ እዩ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። ኣባላት መበል 37 ዙርያ ሃገራዊ ኣገልግሎት ተምሃሮ ኣብያተ ትምህርቲ ስነ ኪነት ተመሪቖም። ሚኒስትሪ ዕዮን ማሕበራዊ ድሕነትን ኣህጉራዊ መዓልቲ ደቂ ኣንስትዮ ጸንቢሉ። ኣብ ባረንቱ ኣብ ትምህርትን ጥዕናን ዘተኮረ ኣስተምህሮ ንተምሃሮ ተዋሂቡ። ኣሜሪካ ነፈርቲ ውግእ ዝጸዓነት ዓርሞሽሽ መርከብ ኲናት ናብ ሓውሲ ደሴት ኮርያ ከም ዝለኣኸት ተቓሊሑ። ብሪጣንያን ዩክሬንን ናይ ኣስታት 2.84 ቢልዮን ዶላር ልቓሕ ከም ዝተፈራረማ ተሓቢሩ። ፕሬዚደንት ፈረንሳ ኢማኑኤል ማክሮን ኣባል ሃገራት ኤውሮጳዊ ሕብረት ወተሃደራዊ ወጻኢታተን ከዕብያ ጸዊዑ። ሓፈሻዊ ዜና ኣብዚ ተፈጺሙ ኣሎ። ምስ ተረፉ መደባትና ክንገድፈኩም ብወገንና ብሩኽ መዓልቲ።